ملبمي أيقبركا ملبمخة أيخلقها يبلو ولدنا بجح بقمطلي تقمطلي تخلدو أما جشا أفاكيشن يزلهو نشتي من الساعة يكونن عبي زباليو نخت أمنس بوزح نجارس نخت أمنو زجبر نجارات علو مالتي زقول عود خدي يبلنا مالتي أمونجو حجي أبجد وزراء هو نجاري نعي أتوكرو خجبر له غيرن مالتي زوم جوين كتجبر لو ما عند تذكر كير اللي خيب لأنه تشارش قطرة لنا عندنا زوم لينك خسدلك اترأيته جوين جبري سلام كم يتخونوا كلكم تخاتلتي أبزلكم سلام انتعنا منيلكم سنايتي مساكم زلهو لو ما عنتي حزي متعي زلهو أرستي قرب فليز بلايو حدا اوان اب السوشيال ميديا بزحات كزاربلو سمعكم تخونيكم أعراب دوابيلوم يزاربوها غاز ودئي ورقي علني كبكا خيلي ገንዘብ ስለዘይ ብለይምበር ካብ ርሑቕ መጽይ ናበሉ ይዛረብለው ተጠንቀቁ ይሰርቅለው ዝብል ዘርባታት ስማዕ ነይሩ መለበሚ ኣይግበርካ መለበምኸ ኣይخلقኻ ይብሉ ወለድና መለበምኸ ኾነና ኣሕዋት ሼር ስለዝገበሩና ስለዘካፈሉና ብዙሕ ተማሂርና ክንከውን ንኽእሊና ገና ከመልክዕና ቀየረ ከዓ ዝመጽእ ናይ ምጥፍፋእ ወይ ናይ ምትላል ነገራት ከይረአሎ ማለት እዩ أنا نعايز أقاطمني أبستفلالي جزء استفلالي هنا تاسقاطمني خزاربكم إيه بفلا يبز ساعة الزخاء السرح لزلوها أتوكير الموداتها نقرأكم إيه فيسبوك ماركت نبرت كتشي تخل نبرت كأخت جزء تخليها حبسب استفلالي نقرأت أدفرتايز زقابر سبات من أدفرتايز كقابرو نارينا فيسبوك ماركت حدا زقاطم نقر انتلو بتدقاقام زرعه خزاربلو زدالي هنا نبرت هالكا خوينو كتشطو زدلخا فيسبوك ماركت أتو مسبلكايو إذا زت أفافو سبات انتايم زقبرو كانتيفوم يوم زتصحفلكا دليت كمزلون بتعم فتيو ما كمزلون تانقر يتصحفلكا مالتي نسخاها فلوطيو زقاز السبيخا تدل زلخا سلازي تصحفلكا تملسيها إذا سبات زيهم جن فليزا بلوم نقر كابت خالق السبك جاز النا زدالي فليزا بلوم نقر انت رأينا انتايم زقبرو حدا هو خاتم بوزحات حدا عينت زهونه أتا أماناي ናይ መልእኽቲኦም ዝጥቀሙ ትመጣፋፍ ኢሜይሎም ዝተመሳሳሊ እንታይ ይብሉኻ በጣም ፈተይ ያለሁ ካልእ ሰብ ከይወስደለይ በጃህ ባቕምጥለይ ተቕምጥለይ ትኽእሉ ዶ ኣብ መገሻ ኣብ ቫኬሽን የዘለሁ ትራንስፈር ክገብረልክ ዲፖዚት ከትሕዝ ወላ ሙሉእ ገንዘብ ክበኪ ኩሉ ፕራይስ እቲ ዋግኡ ሕጂ ሙሉእ ዝኸፍለን ሰብ ደኣ እንተረኺበ ደኣ ኢልካ ክትህቦም ክትሕዘሎም ትኽእል ኢኻ ግን ናቶም ፍሉይ ነገር እንታይ ሊንክ ክንሰደልክ እንዲና إذا ناي بيزنس أكاونت عندي أو كليك جباري دحر إيميل كأبو أتو يومو تي ترانسفيرز كجبرل كزلني بوجيرا جنزك كسدل كي يبرخا مالتي إذا ناتو ميلا أنتايو تبرت كجاز أولكا إلهم زي كونوس من تنسخة نبرت يزجاز السبالو إلكا جنزبهم كتوسد إلكا نحسبك جنزبك زوسدول ميلا تاتيم زتك أمزلو مالتي كالون نبعلها أخاب فيسبوك ماركت نبرت كتجزء كان حرد حاسبته كتفتش كلها متشم زده لخايو نجر نبلو بشكلتها جزء دليه بشكلتها إلى نحرد عيدل اللي خوينا تي نبرت سي بتعمل بقى أدفرتايز زبزحو جيرو ميمزقتو وحدة كلايك أني بتعمل طبق زبونه سئلتات يتو نعخس كسحبو خازخ له نجرات يتو وازا طبقتي محابخ النزواجة تواتني عليك كم تحسب يقبرها مالتي حجي قلطفك مس صحفك له انتي يقبرون السمكه يعلو لها خمس نورمال خمس زخونه سب شيء كله زتقامل غيرهم يعلو لها خمس له زعينه صبا له قال يبلها مالتي دحر انتي يبلو ازيت دليو زلخ نبرت كحزو ايكلنين على خير كخطريو سافمت ايصنحني امزبلها اي ترانسفير قبر ليمو ديبوزيت كندزي لوم يبوها مالتي ويفرقو ويربعو ينقروها مخنياتو نعم ولا عسرت أشد خمسي سرقيا أخلتي أخاب نفس وكسب كندو عسرت خوستو لأبنت حجي كمتي نبرت قموتا إخايلهم زحاسبو ديبوزيت يحطو خامالتي حجي تقالات إفكا إيميل بزهب وهاند حردا ديبوزيت جيركا أتغنزب وسيدو مولو دايركت ديبوزيت كم زخون جيرهم سلازت أنحو كتمال سوحا أشقاري خون مالتي قل مسحاتت كايوم انتهالو زد أراد أراكا مسلكم متى دخريو تنبرت كميت ناتو بقعات ويت ناتو كواليتي كميو خريو انت الكايو
ኣብነት ከም ደቂ ኣንስትዮ ኮይነን መብዛሕትኦም ድዮም መብዛሕትአን ድዒ ኣክት ይገብሩ ማለት እዩ። ሕጂ ንኣብነት ኖ ሰብኣይ ክሸጦ ከለኹ ክርእየኒ ይደልን እየ ወይ ሰብኣየሲ ብክንዲ ዝትኮይኑ ስለ ዝበለ ንዓኺ ኢለ እየ እምበር ዝሕስረልክ ዘለኹ ስለዚስ ናብዚ መፅእ ክትሪኦ ይደልን እየ መኪና ገይረ ባዕለይ ከብፅሐልክ እየ ዝብል ሜላ ከዓ ይጥቀሙ እዮም ማለት እዩ። ስለዚ ኣብዚ ክንጥንቀቐሉ ዘለና ዝኾነ ብዓይንና ዘይረኣናዮ ከይድና ዘይበፅሕናዮ በቃ እንካን ሃባን ዘይብሉ ነገር ብፍላይ ካብ ፌስቡክ ማርኬት ይኹን ካብ ካልእ ገዛ ዝሸየጥ ነገር ይኹን ክንጥንቀቕ ኣለና ማለት እዩ። ካልእ ከዓ ከምታ ኣሕዋትና ሼር ዝገብርዎ ዝነበሩ ብዙሓት ዝዛረብሉ ዝነበሩ ከዓ ኣዕራብ ከምዚ ይብሉና ኣለዉ ዝበሃል ዝነበረ ከዓ እንታይ ኣጋጢሙ ንክነግረኩም ኣብ ሞል ሓደ ግዜ እዩ ቆልዓ ናይ ስራሕ ኣብ ስራሕ እናሰርሕኩ ብስራሕ ከለኹ ማለት እዩ ከዛውሮ ኢለን ኣብ ሞል ምስ ከድኩ መብዛሕትናስ ሓበሻ ምስ ረኣናስ ንዓና ዝመስል ሰብ ክንረክብ ከለናስ ተሃንጢና ኢና ንረኽቦ ወይ ሓበሻ ርኤ ሰላም ክብሎ ክትብል ትኽእል ኢኻ ሓበሻ ስለ ዝኾነስ ገለ ተተሸጊሩስ ክትተሓባበሩ ኢኻ ትደሊ ማለት እዩ። ግን ሓበሻ እውን ነዚኣ መዝሚዞም ከዓ ካልእ ናይ ምጥፍፋእ ነገር ይፃወቱ ከም ዘለዉ ከዓ ርኤ ማለት እዩ። ኣብቲ ሞል ምስ ከድኩ ኣብቲ ዓብ ሞል እዩ ኣብኡ ከይደ ምስቲ ቆልዓ ቀልጢፉ እዩ ጠሚትና ማለት እዩ። ሓበሻ መፅዩ በአምሓርኛ ገይሩ ተዛሪብኒ ሰላም ኢልኒ ሰላም ኢለዮ በጣም ደስ ኢልኒ ሰላም ኢለዮ ማለት እዩ። ምክንያቱ በአምሓርኛ ሰላም ኢልኒ ሓበሻ ኢለ ሕጂ ፈፂሙ ኣብ እምሮይ ነበረን። ግን እዚኦም ኣሕዋትና ዘካፍልዎ ዝነበሩ ብዝተፈላለየ መንገዲ ይሰምዖ ስለ ዝነበርኩ መምሃሪ ኮይኑኒ ማለት እዩ። ንዓኻትኩም ከዓ ዝናይሎም ማዓንቲ መደበይ ገለ ሰብ ንዘይፈለጦ መምሃሪ ክኸውን ስለ ዝበልኩ እየ ዘቕርቦ ዘለኹ። ሃርቲ ሰብኣይ ንእሽተይ መንእሰይ ኣይኮነን ዕብይ ዝበለ እዩ። ንክትኣምኑስ ብብዙሕ ነገርስ ንክትኣምኖ ዝገብር ነገራት ኣለዎ ማለት እዩ። ሓር ሰላም ይብለኒ ቤተሰብ ከመይ ኩሉ ኢሉ ይሓተኒ ዲቴይል ዘይኮነ ማለት እዩ። ጥራይ ላዕልስ ንተሓታተት ነርና ፅቡቅ ገለ ተባሂልና ሕጂ ኣብ ገፁ ዝረኣኽዎ ነገር እዩ ንዓይ ኣተኩሮ ክገብረሉ ገይሩኒ ማለት እዩ። ርቡሽ ዝኾነ ኣባሃህላይ ነይርዎ እቲ ዘረብኡሲ ቋንቋ ፅቡቅ ብምሉእ ይዛረብ ነይሩ እዩ። ግን እቲ ናቱ ዝነበሮ ኣዘራርባ ኣቀራርባ ምሳይ ርቡሽ እዩ ነይሩ። ከባቢኡ እናጠመተ ከም ሸበድበድ ዝብል ዝነበረ እዩ ዝመስል ነይሩ። እዚ ቆልዓ ዳ ወዲ ክዲ ኢልኒ ኣነ ከዓ እወ ወደዩ ኢለዮ። ሕጂ ወደዩ ምስ በልክዎ ቀልጢፉ እንታይ ይብለኒ ወይ ኣነ ከዓ ብጣዕሚ እንደ ተሸጊረ ጋዝ ክመልእ ኢለ ሓሲበስ ገንዘብ ከዓ ዝበሃል ዘይብለይ ኮይነ እንደገና ከዓስ ኣነ ከዓ ኣምኖ ዘይገበረኒ ነገር ከዓስ ካብ ዓዲ ሕጂ እንደ መፀ ይብለኒ ማለት እዩ። ካብ ዓዲ ሕጂ መፅኡ ድራይቭ ክገብር ኣብዚ ድዒ ብጣዕሚ ዝኸብድ ነገር እዩ። መኪና ክዝውርሲ መኪና ይዝውር ኮይነስ ጋዝ ወዲኤ እንዳበለንስ ካብ ዓዲ ሕጂ እንደ መፀ ከምዚ ሎም ማዓንቲ ዱብ ዝበለ ኮይኑ እዩ ዝስምዐካ ማለት ተዘራርቡ ግን ክኸውን ዘይክእል። ሕጂ ኣነ ነቲ ቆልዓ ክጥንቀቐሉ ነይሩኒ ገለ ነገር በቃ ተረዲእኒ ማለት እዩ። እታ ዝበልዋ ኣሕዋትና ቀልጢፋ ኣብ እሙረይ መፅያትኒ ሕዛ ቢለ ነዚ ቆልዓ ይሰምዑ ነይሮም ማለት እዩ። ኣጋጣሚ ኮይኑ ኣብቲ ከባቢ ብዙሕ ሰብ ኣይነበረን። ግን ብማዕዶ ዝሪኦም ሰባት ስለ ዝነበሩ ድምፂ ክገብር ነይሩኒ ማለት እዩ። ስለዚ ዓው ኢለ እንታይ ብሎ ሕጂ እየ ፖሊስ ክፅውዕ ኢለ ቴሌፎነይ ኣውፅአ ይሕዝ ማለት እዩ። እዚ ሰብኣይ ብጣዕሚ እዩ ብቕፅበት በቃ ሃዲሙ ማለት እዩ። ግን ኣነ ስዒበ በዚ ኸይዱ ገለ ክብል ኣይደለኹ ማለት እዩ። ሽዑ ግዜ ነቲ ቆልዓ ሒዘ መኪናይ ሒዘ ክኸይድ ጥራየ ወሲነ ሸዓ ዝመፀትሊ ሓሳብ ንስአ ነይራ ቅልጡፍ ኣነ እውን ካብቲ ቦታ ተኣልየ ማለት እዩ። ስለዚ ብዚኣ እንታይ ክብል ደልየ ካልኦት ዓሌት ጥራዮም ዝሰርቁ ኢልና ከይንሓስብ ክብል ኢለ ንዓና ዘፅንዑና ብቋንቋና ዝዛረቡ ክሰርቁናን ከጠፋፍኡናን ከም ዝኽእሉ ኣብ ግምት ምእታዊ ንረስዕ። ናይ ሎሚ ፍልይ ዝበለ ዓይነት ምጥፍፋእ ከዓ ናይ ሎሚ ማዓንቲ ክነግረኩም ኢለ ቀንዲ ነዛ ቪድዮ እዚኣ ክሰርሓ ዝገበረትኒ ከዓኒ ሰባት እንታይነትና ብጣዕሚ የፅንዕዎ ከም ዘለዉ ብዝተፈላለየ መንገዲ እንተሳ ፌስቡክ ፖስት ብንገብሮ ነገራት ክኸውን ይኽእል ናትና ኢንተረስት እንዳፅንዕዎ መፅም ናትና እንታይ ኢና ንሕና ንገብርሲ እንታይ ኢና ንደሊ እንታይ እዩ ንዓና ደስ ብለና ናበይና ንኸይድ ሎሚ ስእሊ ኣብ ዝኸድካዮ ከድካ ትሰኣል ኣብ ቤተክርስትያን ከድካ ትሰኣል ኣብ ዝኾነ ዝተፈላለየ መዘናግዒ ቦታ ከድካ ትሰኣል ይርኢኻ እሞ እንታይ ዓይነት ዝምባለ ከም ዘለካ ሪኦም እቲ ንስኻ ትገብሮ ንጥፈታት ብኡ ከዓ ይመፁኻ ማለት እዩ።
ኣብዚ ሰሙን እዚ ብብዝሒ ትስማዕ ዘላ ነገር ንዓይካ ዘጋጠመትኒ ማለት እዩ ሓደ ሰብ ይድውለለይ እሞ መጀመርታ ሰላም ኢልኒ ማለት እዩ ኣነ ከዓ ሰላም እንታይ ኢልንስ ወይ ኣምሓርኛ ክዛረብ ወይ ትግርኛ ክዛረብ ኢለ ሓሲበ ሰላም ኢለዮ ማለት እዩ ሕጂ ዘይፈልጦ ቁፅሪ እዩ ነይሩ ግን ኩሉ ግዜ ዘይፈልጦ ቁፅሪ እንዳበልካ ምሽ ተዓፅኦ ንኩሉ ሓደ ኢምፖርታንት ዝኾነ ወይ ዘገድሰካ ቁፅርካ ትኸስር ኢኻ ሕጂ ኣነ ከዓ ቴሌፎን ይፅበ ስለ ዝነበርኩ ናይ ካልእ ነገር ምናልባት ክድወለኒ ይኽእል ኢለ ስለ ዝሓስብ ዝነበርኩ ሰላም ኢለዮ ማለት እዩ በኣምሓርኛ ዲ ክዛረበኒ ብትግርኛ እናተፀበኹ ከለኹ ናብ ኢንግሊሽ ከይዱ ዙም ጆይን ክትገብር ሎማዓንቲ ዘኪርክዮ ዘለኺ ይብለኒ እሞ ዙም ኢለ ጠጠው ይብል ማለት እዩ እታ ዙም ምስ ሰማዕኹ ሕጂ ብውሽጠይ ክሓስብ ጀሚረ ማለት እዩ ምክንያቱ ዙም ዝቆፀርኩ ኣለኒ ድዩ ቆፀራ ዝሓስኮ ብዙም ኣሎ ድዩ ኢለ ክፍትሽ ጀሚረ ድሓር ናይ ምንታይ ዙም ኢለ ይሓቶ እሞ ቸርች ቆፀራ ኣለና እንዲ ናይ ዙም ሊንክ ክሰደልክ ጥራይ እተው ጆይን ግበሪ በቃ ህው ክስሞነ ማለት እዩ ጆይን ግበሪ ሕጂ ክሰደልክ እታ ሊንክ ተመዝጊብ ክፀንሕለኪ ይብለኒ እሞ ኣነ ከዓ እንታይ ይብሎ መን ኢኻ ንስኻ ሰላም ኢልካኒ ትዛረብ ዲኻ ትግርኛ ወይ ኣምሓርኛ ይብሎ እሞ መሊሱ ኣብቲ መልእኽቱ ጥራይ ዝኸይድ ብድሕሪኡ ኣይፈለጥኩኻን ዘለኹ ስለዚ ዝሰደድካለይ ሊንክ ኣይፀቕጦን ይብሎ እሞ ሲ ተፃዊተልኪ ይብለኒ ማለት እዩ ስለዚ ኣነ ከዓ መን ክኸውን ይኽእል ዝፈልጠኒ ሰብሲ ከምዚ ገይሩ ክድውለለይ ዝኽእል መን እዩ ደቂ ከምዚ መዓልቲ ሓሶት ባንኪ ክገብሩካ ዝፃወቱልካ ዘለው ሰባት እዩ ኣምሲልዎ ማለት እዩ መወዳእታ ሓስበላ ውዒለ ድሓር ግን ሰባት ከዓ ከምኡ ዘጋጠሞም ከዕልሉ ሰሚዐ ማለት እዩ ስለዚ ክንጥንቀቐሉ ዘለና ነገር እዩ ማለት እዩ እዚ ብዛዕባ ገንዘብ ክኾን ይኽእል ብዛዕባ ሂስትሪናትና ክኸውን ይኽእል ብርኡይ ስለዝኾነ ኢና ኩላትና ንዛረበሉ ዘለና እምበር ብዙሕ ነገር ኣሎ ሰብ ንዓና መሲሉ ከምቲ ናሕና ባህሪ እንታይ ንፈቱ ኢሉ እዩ ብዙሕ ግዜ ዝፃወተልና ሰብ ማለት እዩ ብኩሉ ነገር ጥራይ ብምስራቅ ገንዘብ ዘይኮነስ ትምትላል ዝበሃል ከታለካ እንትኮይኑ ሰብሲ እቲ ኣዝኻ ልብኻ ዘውደቕካሉ ነገር እንታይ እዩ እንታይ ስምዒት ኣለካ ብሓደ ነገር ኣፅኒዖም እዮም እቶም ሰባት ንሰብ ዘደናግሩ ማለት እዩ እዛ ቪድዮ እዚኣ ቆርብ ንውሕ ስለ ዝበለት ኣብ ካልኣይ ክፋል ክገብረልኩም እየ ኣብታ ካልኣይ ክፋል ሓንቲ ቪድዮ ኣብርገፅ ግን ንዓኻትኩም ኣብ ክልተ ክፋላት ክገብሩ እየ ማለት እዩ ኣብቲ ካልኣይ ክፋል ከዓ እንታይ ኢና ክንዛረብ እንታይ ንግበር ንዝብል ብኸመይ ኢና ነዚኦም ሰባት እዚኦም ክንዕወተሎም ንሕና ኸንኽእል ክዛረብ እየ ማለት እዩ